ስም እግዚኣብሔር የተመስገነ ይኹን። እግዚኣብሔር ሰናይ እዩ፣ ምሕረቱ ከዓ ንዘለኣለም ይነብር እዩ እሞ ምስጋና ይግብኦ። ሕራይ ከምቲ ልሙድ እምበኣር ማሕበር ኣምላኽን ኣገልገልታን ኣብ ዝብል ኣርእስትና መጸውዒ ስም ማሕበር ኣምላኽ ኢልና ብዛዕባ እዚ ክንመሃር ሎሚ ምሸት ተዳሊና ኣለና። እግዚኣብሔር ይባርኩም። መጸውዒ ስም ማሕበር ኣምላኽ። ማሕበር ኣምላኽ ብምንታይ ትጽዋዕ ወይ ብመን ትጽዋዕ? ሽማ እንታይ? ብዛዕባ እዚ ካብ ቃል ኣምላኽ ክርኢ ጽቡቕ ስለ ዝኾነ፣ ኣብ ሓድሽ ኪዳን ካብ ብዙሕ ጽሑፋት እንታይ ከም ዝኾነ ሽማ ክርኢ ኢና። እግዚኣብሔር ክምህረና እዩ እሞ ኣብኡ ንወከል ንጸሊ ኸዓ። ጎይታይን ኣምላኸይን፣ በዛ ሰዓት እዚኣ ኣብ ቅድሜኻ ንቐርብ ኣለና፣ ኣነን ኣሕዋተይን። እንሆ ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም፣ ሰላም ደቅኺ ድማ ዓብዪ ክኸውን እዩ ተባሂሉ ከም ተጻሕፈ፣ ጎይታ ካባኻ ክተማሂርና ናትካ ተማሃሮ ኮይንና ዝበልካና እንትግብር ተማሃርናዮ ድማ እንምህር ኮይና ክንርከብሲ፣ በዛ ሰዓት እዚኣ ብቅዱስ ቃልካ ገለ ብርሃን ካብ ቃልካ ክተርእየና ንጽሊ ኣለና። እንሆ እቲ ብርሃን ንህይወትና መምርሒ፣ ነካይዳና መጸበቒ ስለ ዝኾነ፣ ንቃልካ ክንእዘዞ ድማ በዛ ሰዓት እዚኣ ኣብ ቅድመኻ ትሕት ንብል። ጎይታ ስለ እትምህረናን ስለ እትሰምዓናን ከኣ ነመስግነካ። ካብ ዘለኣለም ንዘለኣለም ሽምካ ይባረኽ ብሽም የሱስ። ኣሜን። መጸውዒ ስም ማሕበር ኣምላኽ። ማሕበር ኣምላኽሲ ብመን ትጽዋዕ? ስማሲ እንታይ ትበሃል? ከምቲ ኢልናዮ ዘለና ማሕበር ኣምላኽ ካብ በልና፣ እታ ማሕበር ናይ ኣምላኽ እያ እሞ ብኣምላኽ እያ ትጽዋዕ። ቤት መቕደስ ተባሂላ ስለ ትጽዋዕ፣ ስለምንታይ ቤት መቕደስ ኮይና ንዝብል ሕቶ፣ ኣብኣ እግዚኣብሔር ማሕደሩ ምእንቲ ክገብር ቤት መቕደስ ትበሃል። ስለዚ ገዝኡ ቤቱ ስለ ዝኾነት፣ ነፍሲ ወከፍ ሰብ ገዛ ምስ ሰርሐ ብሽሙ ከም ዝጽውዖ፣ እግዚኣብሔር ድማ ባዕሉ ዝሃነጻ፣ ባዕሉ ዝሰረታ ስለ ዝኾነት፣ ብሽሙ ክትጽዋዕ ናይ ግዲ እያ። ማሕደሩ ስለ ዝኾነት፣ ማሕደር ኣምላኽ፣ ቤት መቕደስ ኣምላኽ ተባሂላ ተጸዊዓ ኣላ። ስለዚ፣ ኣብ ግብረ ሃዋርያት እንድሕር ርኢና፣ ከመይ ኢላ እያ እዛ ቤተ ክርስቲያን ቆይማ? ከመይ ኢላ ተጀሚራ? ንዝብል ሓታቲ፣ ኣብ ምድሪ ኣይኮነትን ጀሚራ። ቤተ ክርስቲያን ከምቲ ቅድሚ ሕጂ ኣብ ማሕበር ኣምላኽ ዝብል ኣብቲ ቀዳሞት ትምህርታትና ዝተምሃርናዮ፣ እግዚኣብሔር እዩ ካብ ዘለኣለም መኺርዋ፣ ኣብ ልቡ ዝነበረት እያ። ብክርስቶስ የሱስ ከኣ ተጋሂዳ። ስለዚ ምስጢር እያ። ኣብ ኤፌሶን፣ ኣብ ቆሎሴ፣ ኣብ ሮሜ ምስጢር ኢሉ ጸዊዕዋ ኣሎ። ምስጢር ወንጌል ይብላ፣ ምስጢር ክርስቶስ ይብላ፣ ምስጢር ማሕበር ይብላ። ኣብ ኤፌሶን ሳልሳይ ምዕራፍ ምስጢር ከም ዝነበረት፣ ካብ ደቂ ኣዳም ተሰዊራ ከም ዝነበረት፣ ብክርስቶስ የሱስ ግና ከም እተገልጸት ይነግረና። ከምቲ ካብ ኣዳም ሄዋን ዘውፀ እግዚኣብሔር፣ ልክዕ ድማ ካብ ክርስቶስ እታ ማሕበሩ ኣውፂእዋ እሞ፣ ኣብ ክርስቶስ ተሰዊራ ዝነበረት ምዃና፣ እዚ ብንጹር ብምሳሌ ኣዳምን ሄዋንን ኣብ ዘፍጥረት ምዕራፍ 2 ምስ ኤፌሶን ምዕራፍ 2 ኣተሓሒዝና እንተርኢናዮ፣ ካብ ክርስቶስ እያ ተፈጢራ ይብል ኣለኹ። ዘፍጥረት ምዕራፍ 2 ምስ ኤፌሶን ምዕራፍ 2 ክልቲኡ ሓደ እዩ። ምኽንያቱ ኣብ ኤፌሶን ምዕራፍ 2 ሓደ ሓድሽ ሰብ ክፈጥር ዝብል ተጻሒፉ ኣሎ። ኣብ ካልኣይ ምዕራፍ ኤፌሶን ቁጽሪ 14 ክሳዕ 18 ዘሎ እሞ፣ ቤት መቕደስ ኮይና ኣብኡ ተሰሪታ። እምኒ መኣዝና ክርስቶስ። ሃዋርያት ኣብ ልዕሊ እቲ እምኒ መኣዝን ከም ተነድቁ እሞ፣ ንሕና ድማ ኣብ ልዕሊኦም ተነዲቕና ማሕደር እግዚኣብሔር ከም እንኸውን ኣብ ኤፌሶን ተጻሒፉ ኣሎ። ስለዚ ዘለኣለማዊት ናይ እግዚኣብሔር ምኽሪ እያ እምበር፣ ብሰብ ተሃንደሰት ኣይኮነትን እሞ፣ ሰብ ብሽሙ ክጽውዓ ወይ ብናቱ ኣጸዋውዓ ክጽውዓ ኣይግባእን እዩ። ወይ ብዶክትሪን ናይታ ቤተ ክርስቲያን ዝኣምነላ ክጽውዓ ግቡእ ኣይኮነን። ስለዚ ኤክሌሽያ ተባሂላ ትጽዋዕ እያ። ኤክሌሽያ ማለት ብግሪክ ክንሪኦ ከለና ሓደ ንፍሉይ ዕላማ ዝጸዋዕካዮ ህዝቢ፣ ብፋጻ ወይ ብፊስካ ወይ ብጥሩምባ ጸዊዕካ ኣብ ሓደ ጎልጎል ከም እትእክቦ እሞ፣ ስለምንታይ ኣኪብኩምና ኢሉ ንዝሓተካ፣ ሎም መዓንቲ መኹስታር እዩ ኢልካ ከም እትነግሮ፣ ኩሉ ሰብ መኹስተር ሒዙ ይመጽእ እሞ ንብዘላ ከተማ ከጽሪ ከም እትገብሮ፣ ልክዕ ድማ ብሓደ ጸዋዒ ዝተጸውዐት እያ። መን እዩ እቲ ጸዋዒ? ክርስቶስ የሱስ እዩ። ብናይ ወንጌል ፋጻ ንነፍሲ ወከፍና ጸዊዕና። ናይ መን ወንጌል? ናይ ክርስቶስ ወንጌል። ብወንጌል ዝተጸውዑ ሰባት፣ ቀደም እግዚኣብሔር ዝፈለጦም ዝጸውዖም ሰባት ብወንጌል ተጸዊዖም። ብወንጌልና ጸዊዕኩም ኢልዎም ንሰብ ተሰሎንቄ ጳውሎስ። ኣብ ካልኣይ ተሰሎንቄ ምዕራፍ 2 ቁጽሪ 13ን 14ን ሲ ብወንጌልና እዩ ጸዊዕኩም ኢልዎም። ብወንጌል ተጸዊዕና መጺና፣ ብፋጻ ናይ ወንጌል ናብ መን ተኣኪብና? ናብቲ ዝጸውዓና ክርስቶስ። ስለዚ ናብ መን ንእከብ? ናብ ክርስቶስ። ናብ ሓደ ሰብ ወይ ናብ ሓደ ኣገልጋሊ ኣይኮንና ንእከብ፣ ናብ ክርስቶስ ኢና ንእከብ። ክልተ ወይ ሰለስተ ብስመይ ናብ ዝተኣከብሉ እዩ ዝብል ኣብቲ ናይ ግሪክ ቋንቋ። ብስመይ ኣብ እተኣከብሉ ኢሉ ተርጒምዎ ኣሎ ትግርኛ። ኣብ ማቴዎስ ምዕራፍ 18 ካብ 15 ክሳዕ 20 ዘሎ እንድሕር ርኢናዮ፣ ናብ ስመይ ኣብ እተኣከብሉ እዩ ዝብል። እቲ ዋና ትርጉምሲ ናብ ስመይ እዩ ዝብል፣ unto my name። ስለዚ ናብ ክርስቶስ፣ ናብቲ ጸዋዒና ኢና ንርከብ፣ ናብቲ መድሓኒና፣ ናብቲ ዘናገፈና፣ ናብቲ ብወንጌል ዝጸውዓና፣ ናብቲ ዘድሓነና፣ ናብቲ ህይወት ዝሃበና ኢና ንእከብ። ስለዚ ዝኾነ ክርስትያን ክእከብ ከሎስ ናብ ክርስቶስ ይእከብ እምበር ናብ ዶክትሪን ይኮነን ዝእከብ ወይስ ናብቶም ኣገልገልቱ ይኮነን ዝእከብ። ኣብ ሓድሽ ኪዳን ትፈልጡ ዲኹም? 115 ግዜ እዚ ኤክሌሽያ ዝብል ቃል ተጻሒፉ ኣሎ። ካብ ክልተ ድርብ ቃላት ዝተባህለ ቃል እዩ። ኤክሌሽያ ማለት ኤክ ክሌሽያ። ኤክ ማለት ምውፃእ ማለት እዩ። ክሌሽያ ማለት ክሌዮ ምፅዋዕ፣ ተፀዊዑ ዝወፀ ማለት እዩ። እንታይ ክገብር? እንታይ ክገብር ተፀዊዑ ዝወፀ? ኤክሌሽያ ክትርጎም ከሎ ብሓደ ፍሉይ ፀዋዒ ንፍሉይ ዕላማ ካብ ማእከል እቲ ዘለዎ ማሕበረሰብ ብፋፃ ተፀዊዖም ዝወፁ ጉባኤ ማለት እዩ። ኣሰምብሊ ብእንግሊዝኛ ወይ ከዓ ማሕበር ማለት እዩ። መንፈሳዊ ትርጉሙ ክንሪኦ ከለና ብቅዱስ ሰማያዊ ፅዋዓ ተፀዊዖም ካብ ስልጣን ጸልማት ናብ ዘገርም ብርሃን ኣምላኽ፣ ካብ ጣዖታት ናብ ሓቂ ኣምላኽ ዝተመልሱ፣ ንስም እቲ ህያውን ናይ ሓቂ ኣምላኽን ከገልግሉ ካብዚ ቄናንን ጠዋይን ወለዶ ሃዲሞም ዝወፁ ወይ ዝደሓኑ፣ ናብ ክርስቶስ ናብቲ ስሙ ከዓ ዝተኣከቡ ጉባኤ ወይ ማሕበር የስምዕ። ስለዚ ማሕበር ኣምላኽ ተባሂልና ንፅዋዕ ማለት እዩ። እታ ማሕበር ሲ ማሕበር ኣምላኽ ተባሂላ እያ ትፅዋዕ። እዚ ቤተ ክርስቲያን ዝብል ዘመን ኣምፅኦ ኣፀዋውዓ እዩ እምበር ነቲ መንደቕ ከም ዝወሃብ ገይሩ ዝርዳኣና እንተ ደኣ ኮይኑ ተጋጊና ኣሎ። ማሕበር ኣምላኽ እቶም ህዝቢ ብሓንሳእ ክእከቡ ከለዉ ንሳቶም እዮም ቤተ ክርስቲያን ዝበሃሉ። ናይ እግዚኣብሔር ቤት ንሳቶም እዮም። ሎሚ ግን ትርጉሙ ስሒትና እቶም እግዚኣብሔር ዝፀውዖም ሰባት ክንዲ መፀዊዖም ዝኸውን ነቲ ንሶም ዝእከብሉ ህንፃ ብምልዋጡ ሰብ ኣብ ኣእምርኡ ስሕተት ትርጉም ሒዙ ይመላለስ ማለት እዩ። ካብዚ ስሕተት ክንወፅእ እምበኣር ህዝቢ ኣምላኽ ብሓንሳእ ተኣኪቡ ንእግዚኣብሔር ከምልኽን ንእግዚኣብሔር ከገልግልን ከሎ ንሱ እዩ ማሕበር ኣምላኽ ዝበሃል። ንሱ እዩ ከዓ እቲ ኤክሌሽያ ተባሂሉ ተፀዊዑ ዘሎ። እምበኣር ብሽም እግዚኣብሔር እያ ትፅዋዕ። እዚ ኤክሌሽያ ዝብል ቃል መሰረቱ ኣብ ግብሪ ሃዋርያት ምዕራፍ 15 ክንረኽቦ ንኽእል ኢና። ግብሪ ሃዋርያት 15 ይብል ኣለኹ። እዚ ኣብ ቁፅሪ 14 እንታይ ይብል? ኣምላኽ ኢሉ ያዕቆብ ክዛረብ ከሎ ካብ ኣህዛብ ንስሙ ህዝቢ ምእንቲ ከውፅእ ቅድም ከመይ ከም ዝበፅሖም ስምዖን ኣዘንትዩ ኣሎ እዩ። ንስሙ ህዝቢ ምእንቲ ከውፅእ ካብ ኣህዛብ፣ ካብቶም ዘይኣምኑ ዙርያና ዘለዉ ሲ ብፋፃ ተፀዊዕና ንወንጌል ኣሚንና ድሒንና ንክርስቶስ ጎይታናን መድሓኒናን ጌርና ዝተቐበልና ህዝቢ ንሕና ንስሙ ዝብል ቃል ኣብኡ ንስሙ ህዝቢ ከውፅእ። ስለዚ ብሽም ኣምላኽ ክንፅዋዕ ኢና ተነጊሩና እምበር ብሽም ካልእ ክንፅዋዕ ኣይተፀዋዕና ወይ ኣይመፃእና። እምበኣር ደቂ እስራኤል ካብ ግብፂ ኣምላኽ መሰውፅኦም ብሽሙ ይፀዊዕዎም። ናይ እግዚኣብሔር ህዝቢ እዮም ዝበሃሉ። ህዝቢ ኣምላኽ ይበሃሉ እምበር ከምዚ ሎሚ ሰብ በብጉጅልኡ ቆራሪፅዎ ዘሎ ነቲ ምእመናን ከምኡ ይኮነ። ሎሚ ብዶክትሪናት ብዝተፈላለየ ኣገልገልቲ ነናይ ርእሶም ክገብሩ ሽም እናውፅኡ ጥዑም ሽም እኳ ዝመስል እንተኾነ ነቲ ሽም ኣምላኽ ዘይውክል ተፀዊዕሉ ዘሎ ኣስማት ካብ ስጋ ከም ዝኾነ ክንፈልጥ ይግባአና። እምበኣር ኣሕዋተይ ደጊመ ክዛረብ ማሕበር እግዚኣብሔር፣ እግዚኣብሔር ካብ ዘለኣለም መኺሩ ዝመደባ ብገዛእ ደም ወዱ ዘጥረያ ብቅዱስ መንፈሱ ከዓ ዝሓተማ ስለ ዝኾነት ናይ እግዚኣብሔር ናይ እቲ ልዑል ኣምላኽ እያ። ኣምላኽ መኺርዋ፣ ክርስቶስ ተበጅይዋ፣ መንፈስ ቅዱስ ከዓ ተረኪብዋ። ስለዚ ማሕበር ኣምላኽ ትበሃል፣ ማሕበር ክርስቶስ ትበሃል፣ ማሕበር መንፈስ ቅዱስ ከዓ ትበሃል። ማሕበር ኣምላኽ ትበሃል፣ ማሕበር ክርስቶስ ትበሃል፣ ማሕበር መንፈስ ቅዱስ ትበሃል። ካብዚ ወፃኢ ክትፅዋዕ ኣይትኽእልን። ብፈጣሪ እምበር ብፍጡር ኣይትፅዋዕን። ብስም ኣምላኽ እምበር ብስም መልኣኽ ወይ ብስም ሰብ ወይ በቶም ኣብኣ ዝመላለሱ ዓሌት ወይ ህዝቢ ወይ እውን በቲ ዝኣምኑሉ ዶክትሪን ወይ ትምህርቲ ክትፅዋዕ ኣይግባእን ኣሕዋተይ። እቲ ሓንቲ ካብቲ ሓንቲ ንምፍላይን ንምልላይን ግና ብስም እቲ ዘላቶ ከተማ ወይ በቲ እትእከበሉ ቤት ብዙሓት እንተኾይነን ከዓ ብስም እቲ ዝተሓቕፋሉ ኣውራጃ እየን ዝፅዋዓ ኣብ መፅሓፍ ቅዱስ ክርኢ ከለና። እዚ ሕጂ ዝረአ ዘሎ ዝስማዕ ዘሎ ዝተፈላለዩ ሰባት ዝፅውዕሉ ኣስማት ትኽክል ኣይኮነን፣ ወይ መላእኽቲ ትኽክል ኣይኮነን። ሰብኣዊ፣ ዓሌታዊ፣ ሃገራዊ፣ ዶክትሪናዊ ኣስማትን መፀውዕን ግና እዚ ካብ ቅንእን ባእስን ዘምፅኦ ምፍልላይ ወይ ካብ ትምኒት ስጋ ዝወለዶ ግብሪ ስጋ ምዃኑ ብጉሁድ ቅዱስ ጽሑፍ ይምስክር። ቀዳማይ ቆሮንጦስ ምዕራፍ 1 ክሳዕ ምዕራፍ 3 ኣነ ናይ ጳውሎስ እየ፣ ኣነ ናይ ኣጵሎስ እየ፣ ኣነ ናይ ኬፋ እየ ክብሉ፣ ገሊኦም ከ ኣነ ናይ ክርስቶስ እየ እናበሉ ስጋውያን ስለ ዝኾኑ ቅንእን ባእስን ዝወለዶ ዘይምርድኦምን ንቓል ኣምላኽ ወጊዶም ናይ ክርስቶስ ምዃኖም ረሲዖም ነናይ ርእሶም ጉጅለ ዝገበርዎ እዩ። ጳውሎስ ግን እንታይ ኢልዎም ኣብ ሳልሳይ ምዕራፍ መወዳእታ? ንስኻትኩም ናይ ክርስቶስ ኢኹም ኢሉ። ብሰብ ኣይትመኩሑ ኢሉ ክዛረቦም ከሎ ንርኢ። ካልኣይ መንፈስ ቅዱስ ምስክር እዩ። መንፈስ ቅዱስ ዝጉየሉ በዚ ምክፍፋል ዝፍጠር ዘሎ መንፈስ ቅዱስ ምስክር እዩ። ነቲ ንመዓልቲ እንዳሓን ተሓተምኩምሉ ናይ ኣምላኽ መንፈስ ኣይተጉህይዎ እዩ። ግብሪ ስጋ ምፍልላይ ክህሉ ከሎ መንፈስ ቅዱስ ይጉሂ። ታሪኽ ቤተ ክርስቲያን ከዓ ምስክር እዩ። ህልው ኩነታትና ድማ ካብ ስጋ ከም ዝኾነ ምስክር እዩ። እምበኣር ኣሕዋተይ ኣብ መፅሓፍ ቅዱስ ክንሪኦ ከለና ኣብ ቀዳማይ ቆሮንጦስ ምዕራፍ 1 ቁፅሪ 2 እንተቢብና ናብታ ኣብ ቆሮንጦስ ዘላ ማሕበር ኣምላኽ እዩ። ኣብ ካልኣይ ቆሮንጦስ ንሱ እውን ምዕራፍ 1 ቁፅሪ 2 ናብቶም ኣብ ቆሮንጦስ ዘለዉ ቅዱሳን እዩ። ኣብ ቆሎሴ እንተቢብና ናብቶም ኣብ ቆሎሴ ዘለኹም ቅዱሳን እዩ። ኤፌሶን ምዕራፍ 1 እንድሕር ቢብና ቁፅሪ 2 ናብቶም ኣብ ኤፌሶን ዘለኹም ቅዱሳን እዩ። ስለዚ ኣጸቢቕና ከነስተውዕል ይግባአና። ኣብ ክልተ ጉጅለ ይኽፈል እቲ ኣብ ከተማ ዘሎ ህዝቢ እምበር ኣብ ሰለስተ ክኽፈል ኣይክእልን። ህዝቢ ኣምላኽ ንሓደ ክከፋፈል ፍቓድ ኣምላኽ ኣይኮነን። በስማት ርእሱ መፀውዒ እናገበረ መፍለይ መጎልበቢ እቲ ክፍኣቱ ፅቡቕ ሽም እናሃበ ዝገብሮ እዚ ክውገድ ዘለዎ ነገራት። ብርሃን ወንጌል ይብል፣ እቲ ሓደ ከዓ ቃለ ህይወት ይብል፣ እቲ ሓደ ከዓ ኣማኑኤል ቤተ ክርስቲያን ይብል። እዚ መጎልበቢ ሽም እዩ። ህዝቢ ኣምላኽ ሓደ እዩ። ኣቦና ሓደ እዩ። ዘድሓነና ክርስቶስ ሓደ እዩ። ዝሰተናዮ መንፈስ ሓደ እዩ። ተጠመቕናሉ ጥምቀት ሓደ እዩ። ተስፋና ሓደ እዩ። ኣቦና ሓደ እዩ። እዚ ንዘመናት ብዕሽነት ክንስዕቦ ዝጸናሕና ክንውግዶ እዩ ዘድሊ። ብዶክትሪን ዘባእሰና ጠበቓ ናይ ኣገልገልቲ ዝገብረና ንሱ ዘይምዕባና እዩ ዘመልክት። እምበኣር እዚ ክንፈልጥ ይግብኣና እዩ። ነቲ ደላይ ሓቅን ጽድቅን ሕቶ ኮይንና ዘለና ንዓለም ድማ ዕንቅፋት ኮይኑ ዘሎ ክንውግዶ እዩ ዝግብኣና። እምበኣር ማሕበራት ኣምላኽ ተባሂለን ተጸዊዐን ኣሎ። ማሕበራት ክርስቶስ ኢሉ ድማ ጸዊዕወን ኣሎ። ኣብ ሮሜ 16 ቁጽሪ 16 ማሕበራት ክርስቶስ እዩ። ብኣውራጃ ክጽውዓ ከለዋ ድማ ኣብ ይሁዳ ዘለዋ ማሕበራት፣ ኣብ ገላትያ ዘለዋ ማሕበራት እዩ። ንኣብነት መልእኽቲ ጳውሎስ ናብ ሰብ ገላትያ ምዕራፍ 1 ቁጽሪ 2 ኣብ ገላትያ ንዘለኹም ቅዱሳን እዩ፣ ወይ ድማ ኣብ ገላትያ ንዘለኹም ማሕበራት እዩ። እግዚኣብሔር ተመስገነ ይኹን። ስለዚ ኣሕዋተይ፣ እዚ እንገብሮ ዘለና ዓይኒ ዘውፅአ ዘበለ ቃል ኣምላኽ ይፈልጥ እየ ዝብል ንሓድዱ ኣገልጋሊ ካብ ኣገልጋሊ እናተባእሰ ዝገብሮ ዘሎ እዚ ብቐንዱ ይዛረብ ኣለኹ ንኣምላኽ ጓሂ፣ ነቲ ደላይ ሓቅን ጽድቅን ሕቶ፣ ንዓለም ድማ ዕንቅፋት ኮይኑ ዘሎ ናብ ሰላም ክነምጽኦ ዝግብኣና ንሕና ኢና። ጳውሎስ ኢሉና ኣሎ፣ ሓደ እኳ ነታ ቤት ኣምላኽ እንተ ኣማሰነ ኣምላኽ ከማስሎ እዩ። እዛ ቤት መቕደስ ኣምላኽ እዚኣ ንስኻትኩም ኢኹም ኢሉ ተዛሪቡና ኣሎ። እምበኣር ኣሕዋተይ፣ ተጋጊና ዲና? ብንስሓ ክንምለስ ጥራይ እዩ ዘለና። ናይ ርእስና ጌርናዮ ዲና? ናይ ኣምላኽ ምዃንና ከነረክብ ይግብኣና። ንዋናኣ ከነረክብ ይግብኣና እዩ። ናይ ኣቦን ናይ ወድን ናይ መንፈስ ቅዱስን እያ። ናይ ኢድ ሰብ ኣይገበራን፣ ኢድ ሰብ ኣይመኸራን፣ ምኽሪ ሰብ ኣይሃንደሳን። እዚኣ ናይ እግዚኣብሔር እያ። ብመሰረታ ኤፌሶን ብምልኡ እቲ መጽሓፍ ተንቢብናዮ፣ ቅድሚ ምስራት ዓለም ብኡ ተመደብኩም፣ ቅድሚ ምስራት ዓለም ውሉዱ ክትኮኑ ቀደም ተሓሪኹም እዩ ዝብለና። እቲ ውዱእ ምኽሩ ክፍጽም ግና ብክርስቶስ የሱስ ኣግሂድዎ ማለት እዩ። ስለዚ ከምቲ ዝበልክዎ ኣብ ኣባይቲ ክትእከብ ከላ በቶም ኣብኣ ዝእከቡ ሰባት እሞ ዕቂባቶም ዘላ እታ ቤት፣ ኣብ ቤትካ ዘላ ማሕበር፣ ነታ ኣብ ቤትካ ዘላ ማሕበር ሰላም በል ይብል እምበር ካልእ መጸውዒ ሽም ክጽውዕ ከሎ ኣይንርእን ኢና። ንኣብነት ኣብ ሮሜ ምዕራፍ 16 እንተንቢብና ኣቂላስን ጵሪስቂላን ነታ ኣብ ቤቶም ዘላ ማሕበር ሰላም በሉለይ ኢሉ። ኣብ ቤት ይእከቡ ስለ ዝነበሩ። ሮሜ 16 ኢለ ኣለኹ፣ ቁጽሪ 3 ኣንብብዎ። ነቶም ብክርስቶስ የሱስ መዓይተይ ጵሪስቂላን ኣቂላስን ሰላም በሉ። ንሳቶም ኣብ ክንዲ ህይወተይ ክሳዶም ዘሕለፉ፣ ብዘለዋ ማሕበረት ኣህዛብ ከኣ ዘመስግኖም እምበር፣ ኣነ ጥራይ ዘይኮንኩ ዘመስግኖም ዘለኹ፣ ነታ ኣብ ቤቶም ዘላ ማሕበር እውን ሰላም በሉ ክብል ከሎ ንርኢ። ኣብ ቀዳማይ ቆሮንጦስ እውን ኣሎ። ኣብ ምዕራፍ 16 ንሱ እውን እንተ ደኣ ርኢናዮ፣ ኣሕዋተይ፣ ቤት እስቲፋኖስ እታ በኹር ኣካይያ ከም ዝኾነት፣ ነፍሶም እውን ንምግልጋል ቅዱሳን ከም ዝመደቡ ትፈልጡ ኢኹም እሞ፣ ንስኻትኩም ነዞም ከምዚኣቶም ዝበሉ፣ ነቶም ምሳና ዝዓዩን ዝጽዕሩን ዘበሉ ክትእዘዝዎም እልምነኩም ኣለኹ። ነታ ኣብ ቤቶም ዘላ ማሕበር ከኣ ሰላም በሉ ኢሉ ጽንሕ ኢሉ። እግዚኣብሔር ተመስገነ ይኹን። ኣብ ቁጽሪ 19፣ እተን ማሕበራት እስያ ሰላም ይብላኹም ኣለዋ። ኣቂላስን ጵሪስቂላን ምስታ ኣብ ቤቶም ዘላ ማሕበር ኮይኖም ከኣ ኢሉ። ስለዚ እዚ ካልእ ኣስማት ጌርካ ምጽዋዕ ካብ ናይ እግዚኣብሔር መንነት ምውጻእ እዩ። እሞ እንታይ ንርኢ ኣለና? ንሕና ህዝቢ እግዚኣብሔርሲ ክንተዓረቕን ደቂ ሰላም፣ ደቂ ሓደ ጎይታ ምዃንናን ክንሕብርሲ ንሰላም ክንጋደል እዩ ዘለና እምበር ክንፈላለ እዚ ዝግበር ዘሎ ኩሉ ካብ ኣምላኽ ኣይኮነን። ኣምላኽሲ ክልተ ህዝቢ ጥራይ እዩ ዝፈልጥ፣ ህዝቢ ኣምላኽን ህዝቢ ዓለምን፣ ኣመንትን ዘይኣመንትን፣ ደቂ ብርሃንን ደቂ ጸልማትን፣ ኣብ ውሽጥን ኣብ ደገን፣ ህያዋንን ምዉታንን፣ ናይ ክርስቶስን ናይ ዲያብሎስን ኢሉ ይፈላሊ እምበር፣ ብኻልእ ኣይጽውዕን እዩ። ኣምላኽ ክርእየና ከሎ ካብ ላዕሊ ካብ ሰማይ ክጥምት ከሎስ ደቂ ብርሃንን ደቂ ጸልማትን ኢሉ ደኣ ይፈሊ እምበር ንሓድዶም ዝበኣሱ ንሓድዶም ዝፈላለዩ ህዝቢ ኣይርእን እዩ ኣብ ላዕሊ ኮይኑ። ስለዚ በቲ ኣምላኽ ዝርእየና ክንርአ ኣምላኽ ይደግፈና። ከምቲ ዝበልኩኹም ኣቐዲመ እግዚኣብሔር ኣብ ብሉይ ኪዳን ንኣብርሃም ጸዊዕዎ፣ ካብኡ ድማ ኢሳቅ፣ ብድሕሪኡ ድማ ያዕቆብ። እዞም 12 ነገድ ካብ ግብፂ ክወፁ ከለዉ ንስሙ ክውክሉ እዩ ጸዊዕዎም። ንቅዱስ ስሙ ክስከሙ፣ ንቅዱስ ስሙ ክጸሩ ጸዊዕዎም። ስለዚ ክወፁ ከለዉ ኣብ ኢያሱ መሪሕዎም ክወፁ ከለዉ፣ ኣብ ዓይ ትበሃል ከተማ እንግዳዖም ንጸላእ ምስ ሃቡ ኢያሱ ጸለዮ ጸሎት እንታይ እዩ? ንሕናስ ዝባንና ካብ ሃብና ንዓና እንተጽነቱናሲ ንስምካ ደኣ እንታይ ክትገብር ኢኻ ኢሉ። ምኽንያቱ ንስሙ ዝውክሉ ስለ ዝኾኑ። ስለምንታይ ንደቂ እስራኤል ጸልኦም? ስም እግዚኣብሔር ወኪሎም ስለ ዘለዉ። ንዓኦቶም እንተጽኒትዎም ንመን የጽንት ስለ ዘሎ? ዝኽሪ መን የጥፍእ ስለ ዘሎ? ዝኽሪ እግዚኣብሔር። ስምካ ዝኽርኻን ናፍቖት ነፍስናን እዩ ኢልዎ ኢሳያስ 26። ስለዚ እግዚኣብሔር ብኣና ዝዝከር ብኣና ዝጽዋዕ ካብ ኮነሲ ብስሙ ተጸዊዕና ኣለና እሞ ንስሙ ተሰኪምና ክንነብር ኣምላኽ ጸዊዕና ኣሎ። ንስሙ ነጽርፍ ሰባት ኣይንኹን። ሽም እግዚኣብሔር ብሰንክና ኣብ ብዘሎ ከተማታት ይጽረፍ ኣሎ። ስለዚ ንነሳሕ፣ ንመለስ፣ ዕርቂ ንግበር። እዚ ንፍለጥ፣ እታ ማሕበር ናይ እግዚኣብሔር እያ። ንሕና ድማ ብገዛእ ደሙ ዘጥረየና ህዝቡ ኢና እሞ ብሽሙ ተሰሚና ኣለና። ንስሙ ህዝቢ ከውፅእ ዝበልናዮ ቃል እዚ ይረዳእና። እግዚኣብሔር ተመስገን ይኹን። እምበኣር ኣሕዋተይ፣ እንሆ ኣብ ሕዝቅኤል 36 ንዓኻትኩም ኢለ ዘይኮንኩ ዝገብሮሲ ነቲ ቅዱስ ስመይ ክብል ምስ ገበርኩሞ ሽዑ ኣነ ኣምላኽ ምዃነይ ክትፈልጡ ኢኹም እዩ ንስሙ። ስለዚ ስለ ስምካ ብጽድቂ ምርሓኒ፣ ስለ ስመይ ኢለ ከናግፈካ እየ ዝብል ቃል ኣሎ። ስለዚ ስለ ስምካ ኢልካ ብመንገዲ ጽድቂ ምርሓኒ ክንብሎ ክንጽሊ ከለና እግዚኣብሔር ንሽሙ ከኽብር ይዓዪ ማለት እዩ። ኣቦ ኣብ ወዲ ምእንቲ ክኸብር ብሽመይ ዝለመንኩሞ ዘበለ ክገብረልኩም ኢኻ እዩ። ስለዚ ኣሕዋተይ ብሽሙ ኢና ተጸዊዕና እሞ ብስሙ ከዓ ትጸዋዕ እታ ማሕበር ናቱ እያ። ናብኡ ኢና ተጸዊዕና፣ ብሽሙ ክንጽዋዕ ኢና ከዓ ኣምላኽ ብወንጌሉ ገይሩ ጸዊዕና እሞ ስለዚ ነቲ ቅዱስ ስሙ ነኽብሮ ኢና። እግዚኣብሔር ተመስገን ይኹን። እዚ ኣብ ብሉይ ኪዳን ዘሎ ኣብ ሓድሽ ኪዳን እውን ተፈጺሙ እዩ። እምበኣር እዚ ካብ ናይ ርእስኻ ረብሓ ዝተበገሰ ዶክትሪናዊ ምኽንያት ብምግባር ዝፍጠር ምፍልላይ፣ ብሃገር ደረጃ ፖለቲካዊ ኣጸዋውዓ ጌርካ እትጽውዖ ኣጸዋውዓ ወይ ድማ ብዓሌት ብቋንቋ ዝግበር መጸውዒ ናይ ቤተ ክርስቲያን ወይ ድማ ብኣገልገልቲ እናተመካሕካ እትገብሮ ምፍልላያት እዚ ብሽም የሱስ ክርስቶስ ክውገድ እዩ ዘለዎ። እምበኣር መጸውዒ ማሕበር ኣምላኽ ሽሙ እያ። እዚ ፈሊጥና ንሽሙ ክነኸብር ኣምላኽ ይደግፈና። እግዚኣብሔር ተመስገን ይኹን። እዚ ወደሓንኩም። ብሩኽ ምሸት።